ካብተን ፈሪሳውያን ኒቆዲሞስ ዝስሙ ሰብኣይ ሓለቓ ኣይሁድ ነበረ። ንሱ ብለይቲ ናብ ኢየሱስ መጺኡ ረቢ በጀካተ ኣምላኽ ምስኡ ዝኾነ ሰብ ነዚ ንስኻ እትገብሮ ዘለኻ ተኣምራት ክገብሮ ዝኽእል የልቦን እሞ ንስኻ መምህር ኮንካ ካብ ኣምላኽ ከም ዝመጻኻ ንፈልጥ ኣሎና በሎ። ኢየሱስ ድማ ካብ ላዕሊ እንተዘይተወልደ ንመንግሥቲ ኣምላኽ ክርእያ ዝኽእል ከምዘየልቦ ብሓቂ ይብለካ ኣለኹ ኢሉ መለሰሉ። ኒቆዲሞስ ከዓ ንሰብ ከምስ ኣረገ ክውለድ ከመይሉ ይከኣሎ መሊሱ ናብ ከርሳ ድዩ ኣትዩስ ክውለድ ዶ ይከኣሎ እዩ በሎ። ኢየሱስ መለሰ ብሓቂ ይብለካ ኣለኹ ካብ ማይን መንፈስን እንተዘይተወልደ ኣብ መንግሥቲ ኣምላኽ ከኣቱ ዝኽእል የልቦን። ካብ ሥጋ እተወልደ ሥጋ እዩ፣ ካብ መንፈስ እተወልደ ከዓ መንፈስ እዩ። ካብ ላዕሊ ክትውለዱ ብግዲ እዩ ስለ ዝበልኩኻ ኣይትገረም። ንፋስ ናብ ዝደለዮ ይነፍስ፣ ደሃዩ ከዓ ትሰምዕ፣ ካበይ ከም ዝመጽእ ናበይውን ከም ዝኸይድ ግና ኣይትፈልጥን ኢኻ። እቲ ካብ መንፈስ እተወልደ ዘበለ ድማ ከምኡ እዩ። ኒቆዲሞስ ከዓ እዚ ደኣ ከመይ ኢሉ ክኸውን ይከኣል ኢሉ መለሰሉ። ኢየሱስ ድማ መሊሱ በሎ፣ ንስኻ መምህር እስራኤል ኢኻ፣ እዚ ዶ ኣይትፈልጥን? ብሓቂ እብለካ ኣለኹ እንፈልጦ ንዛረብ ዝርአናዮን ንምስክር ኣሎና፣ ነቲ ምስክርና ግና ኣይትቕበልዎን ኢኹም። ናይ ምድሪ ነገር ነጊረኩም ካብ ዘይተኣምኑስ ናይ ሰማይ ነገር እንተነገርክኹም ግዳ ከመይ ጌርኩም ክትኣምኑ? በጀካ እቲ ካብ ሰማይ ዝወረደ ኣብ ሰማይውን ዘሎ ወዲ ሰብ ናብ ሰማይ ዝደየበ ሓደ እኳ የልቦን። ብኡኡ ዝኣምን ኩሉ ናይ ዘለዓለም ሕይወት ምእንቲ ክረክብ እምበር ከይጠፍእሲ ከምቲ ሙሴ ኣብ በረኻ ተመን ዝሰቐለ ከምኡ ድማ ወዲ ሰብ ክስቀል ይግባእ እዩ። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለዓለም ሕይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንዲ ንዓለም ኣፍቀራ። ኣምላኽ ንወዱ ዓለም ብኡ ክትድሕን እምበር ንዓለም ክፈርዳስ ኣይለኣኾን።